ሰላም ሰላም ክቡራት ተኸታተልትና፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን ክኾነልኩም ንምነ። ናይ ሎም መዓልቲ መደብ ድማ 10ይ ክፋል ናይ ዝሓለፈት መቐፀልታ ማለት እዩ። 10ይ ክፋል ኮይኑ ብዛዕባ ናይ ኣኮዛቲቭ ኢና ክንርኢ ማለት እዩ። ኣኮዛቲቭ ዝሓለፈ ግዜ ኖሚናቲቭ ርኢና ነርና፣ ኣኮዛቲቭ ከዓ ሕጂ ክንርኢ ኢና ማለት እዩ። ኣቐድም ኣቢለ ግን እተን ዝሓለፈ ግዜ ዝሃብክኹም ነይረን ኡቡንገን ወይ ከዓ እተን ዕዮታት እሰን ሕጂ ማእረምታ ወይ ከዓ ብሓንሳብ ክንርእየና ማለት እዩ። ብዙሓት ሰባት መሊስኩም ነርኩም፣ ብጣዕሚ ደስ ይብለኒ። ማለት ኩሉ ግዜ እቲ ዝሰራሕካዮ ወይ ከዓ ዝሓሰብካዮ ሰብ ክምልሶ እንከሎ ደስ እዩ ዝብለካ። ብዙሓት እውን ፅቡቅ ትምልሱ ነርኩም። ሓደ ሓደ ንእሽተይ ንኣሽቱ ንኣሽቱ ጌጋታት ነይሩ፣ ግን ብሓፈሻዊ ፅቡቅ፣ ብጣዕሚ ፅቡቅ ዝኾነ መልስታት እዩ ዝምለስ ነይሩ ማለት እዩ። ስለዚ ከም መእረምታ ንሪኢና ማለት እዩ። እታ ቀዳመይቲ ሕቶ እንታይ ነይራ? ፍራገ ሽቪሪሽ ይብላ ነይረን። ሕጂ እንታይ ኢና ክንምልስ ኣብዚ? ኢስት ዲ ፍራገ ሽቪሪሽ፣ እታ ሕቶ ከባድ ድያ ንምባል ማለት እዩ። ኩሉ ግዜ ኣብዚ ቁሩብ እንታይ ነይረን ጌጋታት? ሕቶ ክንሓትት እንከለና እቲ ቨርብ ንቕድሚት ነምፅኦ ማለት እዩ። ስለዚ ቨርብ ኣብዚ እንታይ እዩ ዘሎ? እዚኣ ኢስት ትብል ዘላ እያ እታ ቨርብ ትኾን ዘላ። ስለዚ ኣብ ናይ ሕቶ ኢስት ብቕድሚት ነምፅኦ ወይ ከዓ እቲ ቨርብ ብቕድሚት ነምፅኦ ማለት እዩ። ዲ ፍራገ ከዓኒ፣ ፍራገ ከዓ እንታይ ዓይነት ኣርቲክል ትወስድ? ዲ ኣርቲክል ትወስድ። ስለዚ ኢስት ዲ ፍራገ ሽቪሪሽ ትኸውን ነይርዋ ማለት እዩ። ብድሕሪኣ ዝነበረት ጌትሬንከ ዝስተ ማለት እዩ፣ ካልት ዝሑል ትብል ነይራ ማለት እዩ። እንታይ ክትኮን ኣለዋ ንሳኸ? ዚን ዲ ጌትሬንከ ካልት ትኸውን ማለት እዩ። ሕጂ ጌትሬንከ ፕሉራል ስለ ዝኾነ ወይ ብዙሕ ስለ ዝኾነ እንታይ ይኸውን ኣሎ እዚ? ዚንድ፣ ምክንያቱ ፕሉራል ወይ ከዓ ብዙሕ ዓይነት ስለ ዝኾነ ማለት እዩ። ስለዚ ዲ ጌትሬንከ ከዓ ናቲ ኣርቲክል እዩ፣ ናይ ፕሉራል ኩሉ ግዜ ዲ እዩ ኢልናዮ ነርና። ስለዚ ዚንድ ዲ ጌትሬንከ ካልት ንብል ማለት እዩ። ብድሕሪኡ ፔተር ፋውል እብል ነይሩ ማለት እዩ። ንሳ እንታይ ክትከውን እያ? ኢስት ፔተር ፋውል ክትከውን እያ ማለት እዩ። ተሕቶ ገናው ኢስት ፔተር ፋውል። ኢስት እንታይ ኢልናዮ ነርና? ቨርብ። ፔተር ንሱ እዩ፣ ፋውል ከዓ እቲ ኣጀክቲቭ ማለት እዩ ዝኸውን ዘሎ። ስለዚ ከምዚ ጌርና ታሕቶ ንሰርሓ ማለት እዩ። ብድሕሪኣ ዝነበረት እንታይ እያ? ቲ ሃይስ ትብል ነይራ። ቲ ሕጂ ከም ሓደ ዲያ ቲ ስለ ዝወስድ ኣርቲክል ኢስት ዲያ ቲ ሃይስ ኢልና ንምልሳ ማለት እዩ። ዱ ንስኻ ክራንክ ትብል ነይራ። ኣብዚ ከዓኒ ናይ ዛይን ኢና ክንወስድ። ኣብዚ እውን ናይ ዛይን ኣብ ዱ እንታይ ይቕየር ኢልና ነርና? እቲ መጀመርታ ቢስት ይቕየር። ስለዚ ቢስት ዱ ክራንክ ኢልና ከዓኒ እታ ሕቶ ንሰርሓ ማለት እዩ። ባናነ ቢሊሽ ይብላ ኣሎ። እዚ እንታይ ማለት እዩ? ባናና ቢሊሽ ከዓኒ ሕሱር ማለት እዩ። ክንሓትት እንከለና ሕጂ ሓንቲ ባናና ክትኮን ስለ ትኽእል እዚኣ ባናነን እዩ ፕሉራል። ኣብዚ ግን ሓንቲ ባናና ስለ ዝኾነት ኢስት ንገብሮ። እዚ ኢስት ዲ ባናነ ቢሊሽ ኢልና ከዓኒ ንምልሳ ማለት እዩ። ስለዚ እዚአን ተን ዕዮታት እየን፣ ከምዚ ከዓ ትመልስናተን ማለት እዩ። ስለዚ ናብ ናይ ሎም መዓልቲ መደበይ ክኣቱ፣ ናይ ሎሚ ከምቲ ዝበልኩ ብዛዕባ ኣኮዛቲቭ ኖመን ኡንድ ኣርቲክል ኣኮዛቲቭ ኢና ክንርኢ ማለት እዩ። ስለዚ መጀመርታ ብዛዕባ ናይ ቤሽቲምቲ ኣርቲክል ክንርኢ ኢና። ኣብ ቤሽቲምቲ ኣርቲክል ኣብ ኣኮዛቲቭ ክቕየር እንከሎ ከመይ ይኸውን እቲ ኣርቲክል ኢና ክንርኢ ማለት እዩ። ኖሚናቲቭ ኣብ ቅድሚት ገይረዮም ኣለኹ። ኣብ ኖሚናቲቭ ዲየር ዝነበረ እንታይ ናይ መን እዩ ዲየር? ርኢናዮ ስለ ዝነበርና ከም ድግማይ እዚ መስኩሊን ወይ ከዓ ተባዕታያዊ እዩ ዲየር። ኣብ ኣኮዛቲቭ እንታይ ይቕየር? ዴን ይቕየር። ኣብ ኖሚናቲቭ ዲየር ዝነበረ ኣብ ማስኩሊን ማለት እዩ፣ ኣብ ተባዕታያዊ። ኣብ ኣኮዛቲቭ ክኸውን ከሎ ግን እንታይ ይኸውን? ዴን ይቕየር ማለት እዩ። ስለዚ ከም ኣብነት ዴን ማን እቲ ሰብኣይ ንብል። እዚ ሕጂ ዴን ማን ዴር ዝነበረ ዴን ይቕየር ማለት እዩ። ዲ ዝነበረ ናይ ፊሜኒን እዩ ወይ ከዓ ናይ ኣንስታያዊ ፆታ ማለት እዩ። ዲ ኣብ ኣኮዛቲቭ ከዓ ከም ዘለዎ ዲ ይቕየር ማለት እዩ። ዲ ከም ኣብነት ዲ ፍራው እታ ሰበይቲ ማለት እዩ። ብድሕሪኡ ዝመፅእ ዳስ እዩ። ናይ ዳስ ከዓኒ ናይ ኖይትራል ወይ ድማ ከምዚ ኣይወዲ ኣይጓል ገሊና ቀዳማይ ስለ ዝገለፅናዮ ዳግማይ ምግላፅ ኣየድልዮን እዩ፣ ግን ናይ ኖይትራል እዩ። ዳስ ከዓ ከም ዘለዎ ዋላ ኣብ ኣኮዛቲቭ ዳስ ይቕየር ማለት እዩ። ስለዚ ከም ኣብነት ዳስ ቤቢ ንብል ማለት እዩ። ሕጂ ኣብዚ እንተ ደኣ ነስተውዕል ኣለና ኮይና ኣብ ኣኮዛቲቭ ጥራይ ዴር እዩ ዝቕየር ማለት እዩ። ዴር ዝነበረ ዴን ይኸውን፣ እቶም ካልእ ዲ ዳስ ዝነበሩ ከም ዘለዎ እዮም ዝኾኑ ማለት እዩ። ፕሉራል ወይ ከዓ ናይ ብዙሓት እንተ ደኣ ኮይኑ ከዓ እንታይ እዩ? ዲ እዩ ኢልና ነርና ኣብ ኖሚናቲቭ። ኣብ ኣኮዛቲቭ ከዓ ልክዕ ከምኡ ዲ እዩ ዝኸውን ማለት እዩ። ዲ ከም ዘለዎ ማለት እዩ። ስለዚ እታ ትቕየር ከም ደልናያ ዲር ዝነበረ ጥራይ ዴን ትኸውን ማለት እዩ። ኣብነት እዩ እዚ። ኣብነት ኣምፅእ ኣለኹ። ሳሚ ኢስት ዴን ኩኸን እብላ ኣለኹ ማለት እዩ። ዴን ኩኸን። ሳሚ እታ ኬክ ይበልዓ ኣሎ። እታ ሕጂ ዴን ኩኸን ሓንቲ ኩኸን ርኢናያ ዲና ኣብኡ ኣላ ድያ? እታ ኩኸን ይበልዓ ኣሎ ንብል ኣለና ማለት እዩ። ስለዚ ሳሚ ኢስት ዴን ኩኸን፣ ምኽንያቱ ኩኸን ዴር ዝብል ኣርቲክል ስለ ዝወስድ፣ ኩኸን ዴር ኩኸን ስለ ንብሎ እንታይ ይቕየር? ኣብ ኣኮዛቲቭ ዴን ይቕየር። ስለምንታይ ዴን ወይ ከዓ ስለምንታይ ኣኮዛቲቭ? ኢስት፣ ምኽንያቱ ኢስት ኣኮዛቲቭ እዩ ዝወስድ ማለት እዩ። ስለዚ ከም ኣብነት ካልኣይቲ ኣላትኒ፣ ሳሚ ትሪንክት ዳስ ቢር። ሳሚ ትሪንክት ዳስ ቢር። እዚ እውን ኣኮዛቲቭ እዩ። ግን ናይ ኣኮዛቲቭ ናይ ዳስ ኣብ ኣኮዛቲቭ እውን ዳስ ከም ዘሎ ስለ ዝኾነ ዳስ ኮይና ኣላ ማለት እዩ። ትርጉሙ ከዓ ሳሚ እታ ቢራ ይሰትያ ኣሎ ማለት እዩ። ድሕሪ ሳሚ ኢስት ዲ ባናነ። ሳሚ ነየን በሊዕዎ? ነቲ ባናነ በሊዕዎ ንብል ኣለና ማለት እዩ። ሳሚ እታ ባናና ይበልዓ ኣሎ፣ ኢስት ይበልዓ ኣሎ። ዲ ከዓ ከም ዘለዎ ኣኮዛቲቭ እውን ዲ ይኸውን ማለት እዩ። እዚ ከዓኒ ሳሚ ኢስት ዲ ባናነን ፕሉራል ወይ ከዓኒ ናይ ብዙሓት፣ ብዙሕ ባናነ ተኮይኑ ናይ ብዙሓት ማለት እዩ። ሳሚ ኢስት ዲ ባናነን ንብሎ ኣለና ማለት እዩ። ሳሚ እንታይ ትርጉሙ? እቲ ባናናታት ይበልዖ ኣሎ፣ ናይ ምብዛሕ ማለት እዩ ዝኸውን ዘሎ። ስለዚ ኣብዚ ሕጂ እንታይ ነስተውዕል ኣለና? ሱብጀክት። እቲ ሱብጀክት ንብሎ ዘለና ወይ ከዓ እቲ ሳብጀክት ንብሎ ብእንግሊሽ ቋንቋ፣ እቲ ነቲ ተግባር ዝፍጽም ዘሎ ሰብ ወይ ከዓ ኣካል ኩሉ ግዜ ሳብጀክት ጌርና ኢና ንገልጾ ማለት እዩ። ኣብ ክንዲ ሳሚ ኤር ክብል ይኽእል እየ፣ ንሱ ክብል ይኽእል እየ፣ ሳሚ ወዲ ስለ ዝኾነ። ፍራው ከም ንኣብነት ከም ዝተፈላለየ ካልእ ከም ሳሮን ንኣብነት ተደኣ ነይሩ ሽማ ጓል ተኾይና ከዓ ዚ ኢልና ክንገልጻ ንኽእል ማለት እዩ፣ እቶም ኣብ ፐርሶናል ፕሮኖመን ማለት እዩ። ስለዚ ሳሚ ኣብዚ ግዜ እዚ ከም ሱብጀክት ወይ ከዓ ከምቲ ነቲ ተግባር ዝገብር ዘሎ ሰብ እዩ ማለት እዩ። ስለዚ ኩሉ ግዜ እሱ ብሳብጀክት ወይ ከዓ ከም ሓደ ከም ኖሚናቲቭ ጌርና ኢና ነምፅኦ ማለት እዩ። ብድሕሪኡ እቲ ኢስት ትሪንክት ዝብሉ ዘለዉ እንታይ እዮም? ቨርበን እዮም። እሶም ቨርብ እንታይ ማለት እዩ ኢልና ነርና? ነቲ ኣክሽን ዝገልጽ ወይ ከዓ ነቲ ተግባር ዝገልጽ ማለት እዩ። ሳሚ ነቲ ተግባር ዝፍጽም፣ እቲ ቨርብ ከዓ ነቲ ተግባር ዝገልጽ እንታይ ተገይሩ? እቲ ዴን ኩኸን ከዓ እንታይ ገይሩ? ሕጂ ሳሚ ኢስ ዴን ኩኸን፣ ሳሚ በሊዑ፣ እንታይ በሊዑ? ነቲ እንታይ ዝምልስ ከዓኒ ከም ኣኮዛቲቭ ጌርና ነምጾም ዘለና እንታይ እዮም እሶም? ኦብጀክት፣ ነቶም ተግባር ዝግበሩ ዘለዉ ነገራት ማለት እዩ። ስለዚ ሳሚ ሓደ ኩሉ ግዜ ሓደ ዛትስ፣ ሙሉእ ዛትስ ክኸውን እንተኾይኑ ብናይ ቋንቋ ጀርመን መጀመርታ ሱብጀክት ክህልዎ ክኽእል ኣሎ ወይ ሳብጀክት ንብሎ፣ ወይ ከዓ ብድሕሪኡ ቨርብ ክህሉ ክኽእል ኣሎ፣ ብድሕሪኡ ኦብጀክት። እዚኣ ሓንቲ ምልእቲ ዛትስ ማለት እዩ፣ ኩሉ ግዜ ማለት እዩ። ዝኾነ ይኹን ዛትስ ከምዚ እዩ። ኣብ ዝኾነ ዛትስ ከዓኒ ሓንቲ ኖሚናቲቭ ጥራይ ክትኮን ዘለዋ ማለት እዩ። ኣብ ሓደ ዛትስ ኩሉ ግዜ ሓደ ኖሚናቲቭ ኣሎ፣ ሓደ ቨርብ ኣሎ፣ ሞዳል ቨርብ ገለ ዝበሃሉ እሱ ንግደፉ ንግዚኡ። ሓደ ቨርብ ኣሎ፣ ሓደ ኸ ኦብጀክት ኣሎ ማለት እዩ። ኦብጀክት ኣብ ብምንታይ ንገልጾ ኣለና? ብኣኮዛቲቭ። ኣብዚ ግዜ እዚ ዳቲቭ ዝወ ዘለዉ እሱ ጽንሓልና። ኣብዛ ግዜ ብዳቲቭ ዘይኮነ ብኣኮዛቲቭ ዝግለጹ ቨርብ እየ ሒዘ ዘሎ ማለት እዩ። ስለዚ ግን በቲ ኮይኑ በቲ ሓደ ቨርብ እዚኦም ሰለስተ እዚኦም ዘጠቓለለ እዩ ሓደ ሙሉእ ዛትስ ዝበሃል፣ ሓደ ዛትስ ማለት እዩ፣ ይቕሬታ። ስለዚ ከምዚኣ ጌርና ሱብጀክት ፕሉስ ቨርብ ፕሉስ ኦብጀክት ጌርና ሓደ ዛትስ ንሰርሕ። እቲ ኦብጀክት ከዓ ኩሉ ግዜ ብኣኮዛቲቭ ጌርና ንገልጾ ወይ ብዳቲቭ ክኸውን ይኽእል ኣለዉ ካልኦት ቨርብታት። ከም ዝወስዱ ክንሪኦ ኢና ጽኒሕ ኢልና። ኣብዚ ግዜ እዚኣ ግን ንርኣያ ኣኮዛቲቭ እዮም ዝወስዱ ዘለዉ ማለት እዩ። ኣኮዛቲቭ። ስለዚ እዚኦም ዴን፣ ዳስ፣ ዲ፣ ዲ ዘለዉ ኩሎም እንታይ እዮም እዚኦም? ኣኮዛቲቭ ማለት እዮም። እዚኦም ኩሎም እዚኦም ኣኮዛቲቭ። ናይ ዴር ዴን ይቕየር፣ ናይ ዳስ ዳስ፣ ናይ ዲ ዲ፣ ናይ ዲ ዲ ስለ ዝኾነ ከም ዘለዎ ኣሎ ማለት እዩ። እዞም ቅድሚት ዘለዉ ከዓ እቶም ኖሚናቲቭ ከምዚ ክገልጾ ዝጸናሕኩ ማለት እዮም። ኡንበሽቲምተ ኣርቲክል ከዓ ዝበሃሉ ኣለዉና። ኡንበሽቲምተ ኣርቲክል እንታይ ማለት እዩ? Unbestimmt ከዓ እቶም ein፣ eine ገለ እንዳበልካ ትኸዶ ማለት እዩ። Der ዝነበረ እንታይ ይኸውን ኢልና ኣብ ኖሚናቲቭ ein ይኸውን፣ እዚ ርኢና ኢና፣ ማስኩሊን ወይ ተባዕታያዊ። Den ዝነበረ እንታይ ይኸውን? Unbestimmt ተኾይኑ einen፣ den ሕጂ ንረኣዮ፣ einen። n ስለ ዘለዋ ነታ ein ዝነበረት en ንውስኸላ ማለት እያ። Den ሕጂ ንሪኣ ኣለና ምሽ? Den እታ der ዝነበረት ein ነይራ፣ den ዝነበረት ከዓኒ einen ትኸውን ማለት እዩ። Einen። ስለዚ ኣብ ኣኩዛቲቭ ኣብ unbestimmt ኣርቲክል einen ንገብሮ ማለት እዩ። ከም ኣብነት einen Mann፣ einen Mann ይኸውን ማለት እዩ። እቲ ሰብኣይ፣ ሓደ ሰብኣይ። Die ዝነበረ እንታይ ይኸውን ኢልና ዝሓለፈ ግዜ? Eine ይኸውን፣ ፌሚኒን ናይ ኣንስታያዊ። Die ዝነበረ ኣብዚ ከዓኒ ከም ዘለዎ eine ይኸውን ማለት እዩ። ስለዚ eine Frau ንኣብነት ማለት እዩ። ኣብዚ das ዝነበረ ein ንብሎ ኢልና ነርና ናይ ኖይትራል። ኣብዚ እውን das ዝነበረ das ይኸውን፣ ኣብ ኣኩዛቲቭ እውን ein ከዓ ይኸውን ከም ዘለዎ ማለት እዩ። Ein Baby። Die ተኢልና unbestimmt ኣርቲክል ናይ ፕሉራል የብሉን። ፕሉራል ማለት እዩ እዚ ናይ ፕሉራል unbestimmt የለን። Eine ማለት ሓደ ማለት እዩ። ፕሉራል ብዙሕ እንዳበልና ከዓ ሓደ ክንብል ስለ ዘይንኽእል unbestimmt ኣርቲክል የብሉን ማለት እዩ። ስለዚ እዚ ብዘይ ኣርቲክል Frauen ጥራሕ ንብል ማለት እዩ። Unbestimmt ፕሉራል kein Artikel ብለና ኣሎ እዚ ማለት እዩ። ኣርቲክል የብሉን ንብል ኣለና። ባይሽፒል ኣለኒ ኣብዚ እውን። Sami isst einen Kuchen። ሳሚ ሓደ ኩኸን ይበልዕ ኣሎ፣ ወይ ከዓኒ ሳሚ ሓደ ኬክ ይበልዕ ኣሎ። እታ ኬክ ደይኮና ንብል ዘለና፣ ሓደ ኬክ፣ ሓደ ኬክ እዚ ይበልዕ ኣሎ ንብል ኣለና ሓፈሻዊ ማለት እዩ። Einen ግን ኣብዚ ሕጂ እንታይ እዩ? Der Kuchen ስለ ዝወስድ ኢልና ነርና ኢና። Der Kuchen ስለ ዝወስድ einen ንገብሮ ኢልና ነርና ማለት እዩ። Der Kuchen ስለ ዝኾነ ein ዝነበረ ኣብ ኖሚናቲቭ፣ ኣብ ኣኩዛቲቭ ግን einen ይኸውን ኢልና ነርና። ስለዚ ከም ዘላታ እዚኣ einen Kuchen ንገብራ ማለት እዩ። Sami trinkt ein Bier፣ das Bier ስለ ዝኾነ das ዝነበረ ከዓኒ ein ከም ዘለዎ ስለ ዝተርፍ ኣብ ኣኩዛቲቭ እውን ከም ዘላታ ein Bier ንገብራ ማለት እዩ። Sami isst eine Banane። Sami isst eine Banane። ምክንያቱ die Banane ስለ ዝኾነ eine ከዓኒ ኣብ ኣኩዛቲቭ ወላ ኖሚናቲቭ ከምኡ ስለ ዝኾነ ስለ ዘይቅየር ከም ዘላታ ንጽሕፋ ማለት እዩ። Sami isst Bananen። Sami isst eine Bananen ኣይንብልን ኢና። ምክንያቱ eine ሓደ ማለት እዩ፣ ባናነን ግን ብዙሓት እዮም። ስለዚ ሳሚ ባናናታት ይበልዕ ኣሎ ንብል ማለት እዩ። እዚ ሕጂ ልክዕ ከምቲ ቅድሚ ሕጂ ኣቐድም ኣቢላ ዝጸንሐት ክስታይ ስለ ዝረኣናዮ ሱብየክት፣ እቲ ቀዳማይ ዘሎ ሱብየክት እዮም። እቶም ነቲ ኣክሽን ዘተግብሩ ዘለዉ isst፣ trinkt፣ isst፣ isst ዘለዉ ድማ ቨርብ እዮም፣ ወይ ከዓ እቶም ኣክሽን ዝገልጹ ዘለዉ ማለት እዮም። ብድሕሪኡ ዘለዉ ከዓ እቶም ኦብጀክት ወይ ከዓ እቶም እንታይ ይኹን ዝኾኑ ዝኽወን ዘለዉ እንታይ ይገብሩ ኣለዉ ዝገልጹ ማለት እዩ። ስለዚ እዚኦም ኣብ ዘለዉ ከዓ ኣኩዛቲቭ ማለት እዮም። Einen፣ ein፣ eine ኢልና ክንገልጾ ስለ ዝጸናሕና ምድጋም ኣየድልዮን እዩ። እዞም ቅድሚ ዘለዉ ከዓ ኖሚናቲቭ ማለት እዮም ዝኾኑ ዘለዉ። ባይሽፒል ክነምጽእ ኢና ሕጂ ንኣብነት። ሕጂ ብሓንሳእ ንስራሕ እዚ። Du dash dash Lehrer ብፍራገን ጌርና ንስራሕዮ፣ ግን ከ ብምንታይ? ብበሽቲምት ኣርቲክል ጌርና ንስራሕያ ንዚኣ። በሽቲምት ኣርቲክል der፣ die፣ das ማለት እዩ ኣብ ኖሚናቲቭ። ሕጂ ብዚኣ መን እዩ ኖሚናቲቭ ወይ እንታይ እዩ ኣኩዛቲቭ፣ እንታይ እንታይ ጌርና ንሰርሓ? Du ኢለ ኣለኹ። Du እንታይ እዩ? Du ሕጂ እቲ ኣክሽን ዝሕብር ዘሎ ወይ ዝገብር ዘሎ ስለ ዝኾነ ኖሚናቲቭ ገይረ ገሊፀ ኣለኹ ማለት እዩ። ፐርሶናል ፕሮኖመን እዩ፣ እሱ ሕጂ ብኖሚናቲቭ ኮይኑ ኣሎ። ብድሕሪኡ ዝመፅእ እንታይ እዩ? ኣብ ካልኣይ ፖዚሽን ኩሉ ግዜ እንታይ ይመፅእ ኢልና? ቨርብ ይመፅእ። ስለዚ እቲ ናይ ፍራገን ቨርብ ኢና ክነምፅኦ ማለት እዩ። ስለዚ ናይ ፍራገን ኣብ Du እንታይ ይቕየር? ፍራገን ዝነበረ Du ተኢልካ እንታይ ይቕየር ኢልና ነርና? ክንሪኦ ኢና ሕጂ ማለት እዩ። ሕጂ እታ ቀዳመይቲ ናይ በሽቲምት እያ፣ እታ ካልኣይቲ ኸ ናይ ኡንበሽቲምት ኢና ክንሰርሕ። እታ ክትከውን እያ ኣብዚኣ ሕጂ Du fragst። ናይ Du እንታይ ኢልና ነርና? st፣ en ገዲፍና st ኢና ንወስኸሉ። Du fragst Lehrer። Lehrer እንታይ ይወስድ ኣርቲክል? Der Lehrer፣ እቲ መምህር ወዲ ማለት እዩ። Der ስለ ዝነበረ ኣብዚ እንታይ ክንገብሮ ኢና? ኣኩዛቲቭ ስለ ንገብሮ der ዝነበረ den ክኸውን እዩ ማለት እዩ። Du fragst den Lehrer። Du fragst den Lehrer። ንስኻ ነቲ መምህር ሓቲትካዮ ወይ ትሓቶ ንብሎ ኣለና ማለት እዩ። እዚ bestimmte Artikel ማለት እዩ። ኣብ ካልኣይቲ ከዓ ንኸይድ። ልክዕ ከማ ግን ብ unbestimmte Artikel ንግበሮ። Ein፣ eine ገለገለ ንበሎ ማለት እዩ። Du ናይ fragen fragst ክትከውን እያ። ናይ den Lehrer ዝነበረ ኣብ unbestimmte እንታይ ክንገብሮ ኢና? Einen፣ einen። Du fragst einen Lehrer። ንስኻ ሓደ መምህር ሓቲትካዮ ወይ ትሓቶ ማለት እዩ። ስለዚ ከም ኣብነት እዚአን ኣምፂና ኣለዎ ማለት እዩ። እዚአን ሕጂ ንሪአን ዘለና bestimmte Artikel እዩ። እዚ den ንብሎ ዘለና bestimmte Artikel፣ ነቲ መምህር ሓቲትካዮ፣ ነቲ ንፈልጦ መምህር ማለት እዩ። ንፈልጦ ንፍሉጥ ሓደ መምህር እዩ ሓቲትዎ ኣሎ። Einen መምህር ግን ንሓደ መምህር unbestimmte Artikel፣ unbestimmte በቃ irgendein መምህር ሓቲትዎ ኣሎ ማለት እዩ ንሱ። ኦኬ፣ በቃ እዚ ሕጂ በቃ እዘን ናይ ሎም መዓልቲ መደበይ እዚአን ነይረን። ኣገደስቲ ስለ ዝኾና ኩላትና ብዝተኻእለ መጠን ጽቡቅ ጌርና ክንርድኦ ኣለና ማለት እዩ። ስለዚ ምክንያቱ ቁሩብ ናብቲ ናይቲ ኣድቫንስ ዝኾነ እንዳኸድና ንኸይድ ስለ ዘለና፣ እዚአን ከዓ እቲ መሰረታዊ Grundlage ስለ ዝኾና ኩላትና ብዝተኻእለ መጠን ጽቡቅ ጌርና ንፍለጠን ማለት እዩ። ስለዚ እዚአን ከዓኒ ናይ ሎሚ ሕቶ ወይ ከዓ ናይ ሎሚ Hausaufgabe ንዓኹም ኢለ ዝሓሰብክወን እየን ማለት እዩ። ከም ቀደምኩም ኮመንት እንዳፀሓፍኩም ክትምልስዎን ተስፋ ገብር። ከም ኣብነት እንታይ ደልየ ዘለኹ ከም ኣብነት ከምፅኣልኩም እየ ማለት እዩ። እታ brauchen፣ ናይ brauchen ንኣብነት ገይረ ኣለኹ። እዚ ከም ኣብነት ክገልፅ እያ እዚኣ። Brauchen ደላ du dash dash Wörterbuch ዘላ ከመይ ጌርኩም ክትምልስዋ እየ ደልየ ዘለኹ። Du ኢሉ ኣሎ። Brauchen፣ ናይ brauchen ኣብ du እንታይ ይኸውን? Brauchst፣ du brauchst። ኣብዚ ኣርቲክል ናይ Wörterbuch እዚ ርኢናዮ ነርና ኢና። ኮምፖዚታ ክልተ Wort፣ ክልተ እንተ ደኣ ተሓዊሶም እንታይ ዓይነት ኣርቲክል ወስዱ? ኣብዚ እንታይ ኢልና ነርና? Wort ኣሎ ኣብዚ፣ Wörter ቃላት ማለት እዩ። Buch ከዓ መፅሓፍ ማለት እዩ። ስለዚ ናይ መን ኣርቲክል እያ ትወስድ? ነዚአን ምስ ተሓወሳ ናይ Buch እያ ትወስድ። እንታይ ዓይነት ኣርቲክል እዩ ናይ Buch ከ? Das እዩ። ስለዚ ናይ Wörterbuch ናይቲ ዳሕረዋይ ዘሎ ኣርቲክል ስለ ዝወስድ das Wörterbuch ይበሃል ማለት እዩ። ስለዚ du brauchst das Wörterbuch ትምለስ ማለት እዩ። ስለዚ እዘን ኣብዚ ዘለዋ ከዓኒ ኩለን በብናተን ከምኣ ጌርኩም ስርሕወን ማለት እዩ። ከምኣ ጌርኩም ሰሪሕኩም ኣብ ኮመንት ፀሓፍዎ። መልሲ ከዓ ከምዛ ናይ እዛ ሕጂ ዝገበርናዮ ኣብ ዝመፅእ ዘሎ መደብ ክንምልሳ ኢና ማለት እዩ። ስለዚ እዚአን ቀዳሞት እዚአን ካብ B C D E F ዘለዋ ብዛዕባ ናይ bestimmte Artikel ብ der፣ die፣ das ወይ den ጌርኩም ትሰርሕዎ ማለት እዩ። እተን ድሕሪኡ ዘለዋ ድማ ናይ unbestimmte Artikel ወይ ድማኒ ናይ ein፣ einen፣ eine እንዳበልና ንሰርሖ ማለት እዩ። እዚአን ካልኣይቲ ብድሕሪኡ ንሰን እየን፣ ልክዕ ንሰን እየን፣ ግን እታ ሓንቲ ግዜ ብ unbestimmt፣ ብሓደ ግዜ ከዓ ብ bestimmt ትገብሮ። ከም ኣብነት brauchen ዝነበረ ርኢናዮ ኢና። Du brauchst Wörterbuch፣ das Wörterbuch። ኣብ das እንታይ ይኸውን ኢልና? Ein ከም ዘሎ ein እዩ ዝመፅእ። Du brauchst ein Wörterbuch ንገብሮ ማለት እዩ። ስለዚ ናይዘን ኣብዚ ዘለዋ ኩለን ከዓኒ ተተኻኢሉ መምስ ትርጉሙ ተትፅሕፍዎ ፅቡቕ ነይሩ። ተዘይተኻኢሉ ግን እቲ ዛትስ ፀሓፍዎ ኣብ ኮመንት ማለት እዩ። ኣብ ዝመፅእ ኩሉ ትርጉሙ እንዳነገርኩ ወላ እቲ መልሲ ናቱ ሒዘ ክመፅእ እየ ማለት እዩ። ስለዚ B trinken፣ C verstehen፣ lesen፣ kaufen und lernen። ኣብዚ ከዓኒ እንታይ ዓይነት Personalpronomen እዮም? Du ተመሊሳ ኣንሳ ፀገም የብላን። Ich፣ er፣ wir፣ sie፣ wir። ናይዚአን መልሲ ከምዚ ጌርና ንመልሶ። ኣብዚ ከዓኒ Orangensaft እንታይ ዓይነት ኣርቲክል እዩ ዝወስድ? ባዕልኹም መልስዎ። እዚ ከዓኒ እቲ Wort እዚ እንታይ ዓይነት እዩ ዝወስድ? ባዕልኹም መልሶ። Zeitung እንታይ ይወስድ? Deutschbuch እንታይ ይወስድ? እዚኣ ተመሳሳሊ እያ፣ ፀገም የብላን። ክልቲአን Buch Buch እየን። Wörter ከዓኒ ኣብዚ እንታይ ይወስድ ከዓ ንርኣዮ ማለት እዩ። ስለዚ እዚአን መሊስኩመን ኣብ ዝመፅእ ዘሎ መደበይ ብሰላም ይራኽበና። ነዚአን ሕቶታት እዚአን ሒዝና ማለት እዩ። ብተመሳሳሊ እውን ንኻልእ መደባት ሒዘ ክሳብ ሽዑ ኣብ ዘለኹሞ ከም ቀደሙ ሰናይ ሰሙን ክኾነልና እንዳተመነኹ ሎማዓንቲ ዝበልክዋ ፕሮግራም እዚኣ ነይራ። ክሳብ ንራኸብ ሰሰናዩ።